كزمري كعل سمقويتا يسوسي سمقويتا نقوسي نعلي بالالي سمقويتا يسوسي نعلي بالالي سمقويتا نقوسي نعلي بالالي هاللويا سي اسكي تشبشب نسقويتا زي هاللويا أملاك بمرتو كابز صواني من مودالو نعايز خسني اتحيال نقوس سماي لويتو آمين هاللويا نعوة تسوو أملاك بمرتو كابز صواني من مودالو نعايز خسني اتحيال نقوس سماي لويتو آمين هاللويا نعوة تسوو أملاك بمرتو كابز صواني من مودالو نعايز خسني اتحيال لقوس سماي لويتو آمين هاللويا نعوة تسوو كقاني كزمري كعلي سمقويتا يسوسي نعلي بالالي سمقويتا نقوسي نعلي بالالي سمقويتا يسوسي نعلي بالالي سمقويتا نقوسي نعلي بالالي هاللويا سي هاللويا بيتو خزنتو نايزل على فكرو داقم ولدوني نودا سمقويتان يسوسي نعلي بالالي سمقويتان نقوسي نعلي بالالي هاللويا اسكي تعلل لنا سمقويتا زي هاللويا سيسوس وتي عمليت رقيب نتعنت عرعوتي تسيرو تقفيفو تسلمات صلاة دم كنشل حارنت كوينو اللي آمين هاللويا كبرين أملاخي وتي عمليت رقيب نتعنت عرعوتي تسيرو تقفيفو تسلمات صلاة دم كنشل حارنت كوينو اللي آمين هاللويا كبرنا أملاكي وتي أمليت رقيب نتعنت عرعوتي تسيرو تقفيفو تسلمات صلاة دم كنشل حارنت كوينو اللي آمين هاللويا كبرنا أملاكي كقاني كزمري كعلي سمقويتا يسوسي نعلي بالالي سمقويتا نقوسي نعلي بالالي سمقويتا يسوسي نعلي بالالي سمقويتا نقوسي نعلي بالالي هاللويا سي اسكتقاني لنا سمقويتا زي هاللويا سمروا له هاللويا كزمر الكاي كزمر الكاي كزمر الكاي كزمر الكاي نسخاك كتكبر لي فتخا نسخاك كتكبر لي فتخا نسخاك كتكبر لي فتخا نسخاك كتكبر لي فتخا كزمر الكاي كزمر الكاي كزمر الكاي كزمر الكاي
ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ከዕልለልካየ ከዕልለልካ ከዕልለልካየ ከዕልለልካ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ክዝምረልካየ ክዝምረልካ ክዝምረልካየ ኢየሱስ ክዝምረልካ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ንስኻኳ ክትገብረለይ ፈቲኻ ሃሌሉያ ኢየሱስ ሃሌሉያ ሃሌሉያ እቤቱ ኸዘንቱ ናይ ዘላለም ፍቕሩ ዳግም ወሊዱኒ ንውዳሴ ክብሩ ኣብ የማን ክቕመጥ ምስ ኢየሱስ ክኸውን ኣምላኽ ይባርክ ሃሌሉያ ኣሜን እቤቱ ኸዘንቱ ናይ ዘላለም ፍቕሩ ዳግም ወሊዱኒ ንውዳሴ ክብሩ ኣብ የማን ክቕመጥ ምስ ኢየሱስ ክኸውን ኣምላኽ ይባርክ ሃሌሉያ ኣሜን ክቃንየ ክቃነ ክዝምር እስኪ ሸብሸብ ነዚ ጎይታ እዚ ሃሌሉያ ስም ጎይታ ኢየሱሰይ ልዕል ይበለለይ ስም ጎይታ ንጉስ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎኒ ኣነ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎኒ ኣነ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎኒ ኣነ ኩነታተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላም ነገራተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላእ ህቶታተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላእ ነገራተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላእ ኣይቋርጽን ንዓኻኻ ምምላክ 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 ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎኒ ኣነ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎኒ ኣነ ኩነታተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላእ ነገራተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላእ ህቶታተይ ከም ዘለዎ ይጽናዕ ኣይቋርጽን ንዓኻኻ ምምላእ ኣይቋርጽን ንዓኻኻ ምምላክ ኣይቋርጽን ንዓኻኻ ምምላክ ኣይቋርጽን ንዓኻኻ ምምላክ ኣይቋርጽን ንዓኻኻ ምምላክ ክዘምር ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተይ በተኖም ጸላተይ ክሰግድ ከምልኽ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላተይ ክዝምር ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላተይ ምስጢር ዓወተይ እዙዩ እቲ ቀዳማይ ምስ ገበርክዎ ቀዳማይ ብትን ብትን በሉ ጸላት ኣብ ዙርያይ ኩሉ
كله ما جنتي مستر عوتي زي اتقداماي مسكبر كو قدام بتن بلو صلات عصوري كله ما جنتي مستر عوتي زي اتقداماي مسكبر كو قدام بتن بلو صلات عصوري كله ما جنتي مستر عوتي زي اتقداماي مسكبر كو قدام بتن بلو صلاتي عصوري كلهم تسببوا لي مستر عوتي زي اتقداماي مسكبر كو قدام بتن بلو صلاتي عصوري كلهم تنتي مستر عوتي زي اتقداماي مسكبر كو قدام بتن بلو صلاتي عصوري كلهم تنتي مستر عوتي زي اتقداماي مسكبر كو قدام بتن بلو صلاتي عصوري كلهم تنتي مستر عوتي زي اتقداماي مسكبر كو قدام بتن بلو صلاتي عصوري كلهم تنتي عين زينا يتو اسم زي سمعتو قبلك زي تحاسبه يزلون أنا عين زي رعايته اسم زي سمعته قبلك زي تحاسبه يزلون أنا عين زي رعايته اسم زي سمعته قبلك زي تحاسبه يزلون أنا عين زي رعايته اسم زي سمعته قبلك زي تحاسبه يزلون أنا عين زي رعايته اسم زي سمعته قبلك زي تحاسبه يزلون أنا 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 كونتاتي كم زلو يسنا هاي قارصن أخاخمنا نكراتي كم زلو يسنا هاي قارصن أخاخمنا توتاتي كم زلو يسنا هاي قارصن أخاخمنا نكراتي كم زلو يسنا هاي قارصن أخاخمنا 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 هاللويا سيسوس اسكي سمع للتاخم هاللويا يسمع دمقطع بعيدكم هاللويا يسمع هاللويا يسمع للتاخم هاللويا يسوس هاللويا هاللويا يسوس هاللويا يسوس هاللويا يسوس هاللويا يسوس هاللويا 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 ማንም የለኝ
እውነተኛ ወዳጅ እሱ ነው። ማንም የለም ከኢየሱስ በላይ ስመላለስ በዚች ምድር ላይ ነፍሱን ለኔ ቤዛ ያረገው እውነተኛ ወዳጅ እሱ ነው። ሐቀኛ አፍቃሪ ሃሌሉያ፣ ሐቀኛ ፈታዊ ሃሌሉያ፣ ሐቀኛ ሃሌሉያ፣ ሐቀኛ አፍቃሪ ጎይታ ጥራዩ ሃሌሉያ። ነፍሱ በጃና ዘሃብ ሃሌሉያ ሃሌሉያ። ነትዘለዎ ከም መንዛዕ ኸይረአየ ሃሌሉያ። ካብ ሰማያት ሰማያት ወሪዱ ሃሌሉያ። ስለይን ስለኻትኩምን ሃሌሉያ። ኣብ መስቀል ቀራንዮ ጠልጠሊሉ ሃሌሉያ። ነፍሱ በጃና ዘሕለፈ ዝጎይታ እዚ ሃሌሉያ። ክብሪ ይግባኦ ሃሌሉያ። ኣምልኾና ይግባኦ ሃሌሉያ። ስግደትና ይግባኦ ሃሌሉያ። ዕልልታና ይግባኦ ሃሌሉያ። ማንም የለኝ ከኢየሱስ በላይ ስመላለስ በዚች ምድር ላይ ነፍሱን ለኔ ቤዛ ያረገው እውነተኛ ወዳጅ እሱ ነው። ማንም የለም ከኢየሱስ በላይ ስመላለስ በዚች ምድር ላይ ነፍሱን ለኔ ቤዛ ያረገው እውነተኛ ወዳጅ እሱ ነው። ሃሌሉያ ሃሌሉያ ሃሌሉያ። ይግባእካዩ ክብሪ እግዚአብሔር ሃሌሉያ። ይግባእካዩ አምልኾና ሃሌሉያ። ይግባእካዩ ስግደትና ሃሌሉያ። ይግባእካዩ እልልታና ሃሌሉያ ሃሌሉያ። ኣበይ መሃለና ኣሕዋቴ ሃሌሉያ። ኢየሱስ ተዘይሞተልና ነይሩ ሃሌሉያ ሃሌሉያ ሃሌሉያ። ህዝቢ እግዚአብሔር ብፁዕ ኢኻ ሃሌሉያ። በኣኻ ዝድሓን ብኢየሱስ ዝድሓን ሃሌሉያ ሃሌሉያ። መን ኣሎ ኸማና ኣሕዋቴ ሃሌሉያ። ንረድኤትና ብልዕልንኡ ዝተወጥሐ ሃሌሉያ። ንእግዚአብሔር ዝመስሎ የለን ሃሌሉያ። ንኣምላኽና ዝመስሎ የለን ሃሌሉያ። ዝወዳደሮ እኳ የለን ሃሌሉያ። ንሱ በይኑ ሃሌሉያ። ምእንቲ ኃጢአትና ምእንቲ መኸራ ሃሌሉያ ስለና ሓዲግ ሰማይ ሓዲግ ምድሪ ጠልጠል ዝበለ እግዚአብሔር ሃሌሉያ። ስምካ ይባረክ ኢየሱስ ሃሌሉያ። ኣፍቂርካና ኢኻ ስምካ ይባረክ ሃሌሉያ ሃሌሉያ። እስከ ጸጥና ነዚ ጎይታ እዚ ሃሌሉያ ንመንፈስ ቅዱስ ንውሽጥና ሃሌሉያ ዝተገበረልና ሰናይ ነገር እናሓሰብና ሃሌሉያ ዝተገበረልና ጽቡቕ ነገር እናሓሰብና ሃሌሉያ። እስከ ነፍስኹም ሕተቱ ኣበይ መሓለኹ ጎይታ ሃሌሉያ። ኣብ ክንዳይ ተዘይትሞተኒ ነርካ ሃሌሉያ። ኣበይ መሓለኹ ሃሌሉያ። ውዕለቱ ብዙሕ እዩ ሃሌሉያ። ውዕለቱ ሃሌሉያ ብዙሕ እዩ ሃሌሉያ። ብቓላት ዘይነገር ውዕለት እዩ ዘለና ሃሌሉያ ሃሌሉያ። ዘሚርናሉ ዘይንውድኦ ሃሌሉያ። አመስግናሉ ዘይንውድኦ ሃሌሉያ። ተዛሪብናሉ ዘይንውድኦ ሃሌሉያ ሃሌሉያ እዩ ዘለና ሃሌሉያ። ኣብ ጸጽባሕ ድማ ሓድሽ ዝኾነ ሃሌሉያ ጎይታ ሃሌሉያ። ዘይልመድ ጎይታ ዘይልመድ ጎይታ ሃሌሉያ ሃሌሉያ። ኢየሱስ ጎይታ ስም እግዚአብሔር ዝተባረከ ይሁን። ጎይታ ኢየሱስ ባረኩ።
ሃሌሉያ አምላክና ዝመስሎ ነገር የለን ኢየሱስ ጎይታ እዩ ንእግዚአብሔር ዝመስሎ ነገር የለን ነቲ ከተምልኾ ዝመጻኻ ዝመስሎ አምላክ የለን እስኪ ብዕልልታን በጣቅዒትን ዕልልታና ይሰማዕ እስኪ ምስጋናና ይሰማዕ እስኪ ሃሌሉያ ኢየሱስ ጎይታ እዩ ነምልኾ አምላክ አዝዩ ዓብይ نملكو أملاخ عزيو عبيو يسوس قويتاي منفذ صلوت كوينا نسألي أستمع روح واتي قبل بهم أقمتوه تزرق بكا تقاب قدف زل عليك حاتياتك كله زرحاقه نسو العلو كله يا حواتي نسو العلو كله نسو العلو كله نسو العلو كله ناي هيوت جزائي العلو كله مسفن سلام العلو كله أبو زل ألم العلو كله العلو كله مسنا يبلون قبل بكم قاطروه لبهم بس نجر يملأ بمسكانا يملأ بفرحاتو يملأ بهلونو يملأ حواتي تمتع ترونا بكلمة هاللويا وارخك على الخبلوه زي بريشيوس تايم زي خبره جزي أب كنتو نتزت أف جزي كنا نحوي زخبره جزي نعملاق تدليلو أمسكنا كلنا منفسو زلق قلنا جزي أبهير يبارخ تسقو زلق قلنا جزي أبهير يبارخ حلو زلق قلنا جزي أبهير يبارخ يبارخ منفس قدوس نمسكنا كلنا قويتا حجخ أنا صلي سلم مدرنا نسل حزبنا نكاب قدم صقا زفان كان قرب حاليوت كاب حزبنا محرت كاب حزبنا صقا كاب حزبنا حساب كاب حزبنا عبي مون مسكنا كالنا عبي العلم رد انا ايوا عبي نمدري تحسب حساب عبي مو امسكنا كالو صلي حواتي امسكنا كالو እግዚአብሔር ዝሐስበልና حساب عبي እግዚአብሔር نمدرنا ዝሐስቦ حساب عبي እግዚአብሔር ንቅዱሳኑ ዝሐስቦ حساب عبي እግዚአብሔር ንቤተ ክርስቲያኑ ዝሐስቦ حساب عبي أمسكنك الله ناي مدري تاريخ بخمسة سلة زي ودا أمسكنك الله بخمسة سلة زي ودا أباركك الله حدش تاريخ كم تخن زمرت أنا عين زي رأيته إذن زي سمعته قبل بسب زي تعلم زي تحسبه عم نجر الله كان مدري أمسكنك الله عم نجر الله كان حزبي أمسكنك الله عب نجر الله كانت مدري باركك الله قويتا حجخا نبصقا زفان كحيزنا نمدرنا نقرب كم تقول لك زين نقبرو نمدرنا عب تحت اقرخا نمدرنا كتبصحا نمدرنا بحلواخا ختتصقبا عدل الكتبا قويتا نصلي سلا قدسانكا سلا تتقبرو كله اندامسغناكا قويتا حزبنا بأخات رح كملخ بأخات رح خجزاء بأخات رح جزء أبيك كتصفو دمت حزبنا نسخة تكون قبل بحزبنا نسخة كتسفر قويتا بهجنا إمو أنا نحواتي إن كنا إذا صلوا زياب كرميقا نسأل لنا نحزبنا نسخة جزء أيو نحزبنا نسخة قواسيو نمرحتنا نسخة جزء أبير قواسي نمسكنا كالنا نباركك كالنا
ببركة إيركا نمدرنا سلت بتصح كم سب سلت زي كون كاغويتا نباركك لنا سلت سمعك لنا سلت حدا ودخا كتبل باسم يسوع آمين يسوع كويتاي እግዚአብሔር ይባርክኩም እንኳን በደሃነን በሰላምን ናቤት እግዚአብሔር መጣኹም ኢየሱስ ጎይታይ እስኪ ንመዘምራን ጎይታ ኢየሱስ ይባርክካ ብሎ ጎይታ ኢየሱስ ይባርክኩም ጎይታ ኢየሱስ ጸጉ ይብዛሐልኩም እግዚአብሔር ይባርክኩም እግዚአብሔር ይዕብኩም ኢየሱስ ጎይታይ ከመን በሁሉ መዳያት ተገልግሉና ሐዋት እግዚአብሔር ይባርክኩም በአሸር ተገልግሉ በሚዲያ ተገልግሉ በብዙ መዳያት ተገልግሉ ሐዋት እግዚአብሔር ይባርክኩም እግዚአብሔር ጸጉ ይብዛሐልኩም እግዚአብሔር ይጽንዕኩም እግዚአብሔር ተመስገነ ይሁን ጋሻ ዝመጸንተሊና ናይ ጋሻ መቀባል ለማዳለና ጋሻ እንድሐራልዩ ዌልካም ክንብል ጋሻ እንተ ዘይብልና ግን ሶሙናው መተንባታትና ክነግር ጋሻ ዘለና ይመስለንን ሶሙናው መደባትና ረቡዕ ካብ ሰዓት 6 ዝጅምር ናይ ወንጌል አገልግሎት አሎ ስለዚህ መጽና ክንሐብር እተደገኽፉት ኮሙን ቀዳም ካብ ሰዓት 5 እስካብ ሰዓት 8 ናይ ጸሎትን ናይ ቃል አምላኽን ጊዜ ኣሎ መጽና ንጸሊ ብጸሎት ንጽናዕ ኣብ ዝኽፉእ ዘመን ንህይወትና ከጽንዕ ዝኽእል ሓደን ንሱኻ ጸሎት እዩ መጽና ምስሕዋት ንጸሊ ሰንበቱን ከም ዝትርእዮ ካብ 11 ዝጅምር እስካብ 1 ፈረቓን ከምኡን ካብ ሰዓት 5 እስካብ ሰዓት 8 እስካብ ሰዓት 7 ፈረቓን አለና ፕሮግራማት ስለዚህ ሰባት እንዳዓደምና ንምጻእ ሒዝና ንምጻእ ሰባት እንዳዓደምና ንምጻእ ንዑና ቤት እግዚአብሔር ንኺድ እንዳበልና እንዳዓደምና ንምጻእ ነዚ ቦታ እዚ ንምላእዮ እግዚአብሔር ዝተመስገነ ይኹን ስለዚህ ናይ ንጎ ፕሮግራምና ንምክፋል ትደልዩ ወይ ከዓ ናይ ምሸት ንሓውና ገዛ እንዳደወልኩም ቦታ ክትሕዙ በዚ ክንሕብረኩም ደሊ ከምኡን ሶኒ ሶሉስ ሐሙስ ናይ ጸሎት እዋን ኣሎ ብዙም ዝካየድ ስለዚህ ኣብዚ ናይ ጸሎት ፕሮግራም ከዓ ክትሓብሩ ቤተክርስቲያን እዚ ማዕድ እዚ ሰሪዓላ እቲ ማዕድ ከዓ ንኹላትና እዩ ዝግባአና ስለዚህ ኣብቲ ማዕድ ክትጥቀሙ በቲ ማዕድ ክትግልገሉ ሰዓት 9 እስካብ 11 ዘሎ እዋናት ካልእ ናይ መባእን ዕሽርናን ብድሕሪት ኮንኩም ክትከፍሉ ትኽእሉ ወይ ከዓ ኢሜይል ትራንስፈር ኦንላይን ክትገብሩ ትኽእሉ ብዝጥዕመኩም መጠን ግቡና ዕሽርናን መባእናን ክንህብ በዚ ክንላበወኩም ንደሊ ከምኡን ወለድ እንድሕራልኹም ቡክሌት ናይ ደቅኹም ዘይወሰድኩም ብድሕሪት ኣላያ ስለዚህ ካብ ድሕሪት ክትወስዱ ትኽእሉ ኢኹም ቡክሌት ወለድን ዝኾንኩም ንደቅኹም ዝኸውን ቡክሌት ካብ ኪድስ ሚኒስትሪ ዝተዳለወሎ ስለዚህ ብድሕሪት ኣላ ክንወስድ ንኽእል ኢና ሕጂ ንቃል ኣምላኽ ልብና እንዳዳለና በቃ ብጸሎት መንፈስ ኮይና ቃሉ ክለኸልና እግዚአብሔር ተዛረብ በዚ ምሸት እዚ እግዚአብሔር ከዛረበና ንጎ ኣዝዩ ጽቡቕ ግዜ ነይሩና እግዚአብሔር ባሪኹና ጽቡቕ ኣዝዩ ብሩኽ እዋን ነይሩ ንልቢ ዝትንክፍ ነገር እግዚአብሔር ከሕጂ ከዓ መሊሱ ወሲኹ ብዝያዳ መታን ክመጽእ ብጸሎት መንፈስ ኮይና ንፓስተር ሙሴ ንቀባበሎ በቃ ብጸሎት መንፈስ ንኹን እግዚአብሔር ይባርኽኩም እግዚአብሔር ይመስገን ከመይቀንይኹም እግዚአብሔር ይባረክ ሁላትና ዕብራውያን ምዕራፍ 13 ከነውጽናሞ እግዚአብሔር ይመስገን መልእክቲ ናብ ዕብራውያን ምዕራፍ 13 ካብ ቁጥር 7 ክሳብ 17 ዘሎ ክፍሊ ከነበበ ዕብራውያን 13 ካብ ቁጥሪ 7 ክሳብ 13 ኩላትና ንክብር ቃል አምላክ ካብ ዘለናዮ ሓፍ ኢልና እግዚአብሔር ይመስገን ነዚ ቃል እዚ ከነንብቦ እግዚአብሔር ይባረክ ዕብራውያን 13 ካብ ፍቅዲ 7 ክሳብ 13 ብስም ጎይታ ኢየሱስ ከንብቦ ነቶም ቃል አምላክ ዝነግሩኹም መራሕትኹም ዘክርዎም መወዳእታ ንብረቶም እና ተቋመጥኩም አስአሰር እምነቶም ሰአቡ ኢየሱስ ክርስቶስ ተማለሎም እንዘለዓለም ንሱዩ ልብኹም በቲ ነቶም ዝኸዱሉ ዘይጠቅሞም ብልኢ ዘይኮነስ ብጸጋ እንተጸንዐ ጽቡቕ እሞ በብዙህ ዘአይነቱ ብጋሻ ትምህርቲ አይተሳሓቱ እቲ ብሊቀ ካህናት ስለ ኃጢአት ኣብ መቅደስ ዘአቱ ዝነበረ ደም እንስሳታትን እቲ ስጋታትን ኣብ ወጻኢ ሰፈር ይሓርር ነበረሞ ንህናስ እቶም ነቲ ድንኳን ዘገልግሉ ካብኡ
ክበልኡ መሰል ዘይብሎም መሰውኢ ኣሎና ስለዚህ ኢየሱስ ከዓ ብደሙ ንህዝቢ ምእንቲ ክቅድስ ኢሉ ኣብ ወፃኢ ኣፍ ከተማ መከራ ጸገበ ነታ እትመጽእ ንደሊ ኣሎና እምበር ኣብዚ ትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወፃኢ ሰፈር ናቡ ንውፃእ እምበኣርስ ብኡ ንኣምላኽ ኩልሳ መስዋዕቲ ምስጋና ማለት ንስሙ ዝእመና ፍረ ኸናፍር ነቕርብ ኣምላኽ ነዚ ኸምዚ ዝመሰለ መስዋዕቲ ይሰምሮ እሞ ሰናይ ምግባርን ምምቓልን ኣይትረስኡ መራሕትኹም ተኣዘዝዎም ተገዝዎምን ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍስኹም ነቂሖም ይህሉ ኣሎ እሞ ነዚ ብታሕጓስ ክገብርዎ እምበር ብጓሂ እንተገብርዎ ንኣኻትኩም ኣይጠቅምን እዩ ይብል እግዚአብሔር ይመስገን ኩላትና ሐጢር ጸሎት ንጸልይ ሃሌሉያ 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 በዚህ ምሽቱን ቆይታና ነፍስ ወከፍና ቃሉ ህበና ዛረበና በስም ኢየሱስ ክርስቶስ ሃሌሉያ ድምጽ እግዚአብሔር ቃል እግዚአብሔር ናብ ነፍስ ወከፍና ከመጽ ናብ ዝጉባኤ እዚ ከመጽ በኢየሱስ ክርስቶስ ስም ንጸልይ ሃሌሉያ ይዛረበና ንሱ ክዛረብ ከሎ የተንስ ንሱ ክዛረብ ከሎ የጸናነ ንሱ ክዛረብ ከሎ የቅን ንሱ ክዛረብ ከሎ የሐንጽ እግዚአብሔር ይመስገን ሃሌሉያ ሃሌሉያ ንነብረሉ ቃል በህይወት ዘንብረና ቃል በስም ኢየሱስ ክርስቶስ በዝምሸት እዚ ሎሞን ከመቀለልና ከወሃበና ሃሌሉያ በእምነት ድማ ምስ ነፍስ ወከፍና ተዋሃይዱ ከጠቀመና ከሐንጸና በኢየሱስ ክርስቶስ ስም ንጸልያለና እግዚአብሔር አምላክ ሃሌሉያ ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ነመስግነካለና ስለዚህ ሰዓት ስለዚህ ጊዜ እግዚአብሔር አምላክና ደጊምና ናአኻ ክብርን ህባለና ብሽም ኢየሱስ ክርስቶስ ንጸልይ ደማለና ቃልካ ክትበና ክትዛረበና ክትምህረና በስም ኢየሱስ ክርስቶስ እግዚአብሔር አምላክና ንልብ ነፍስ ወከፍና በዝምሸት እዚ ክትዛረቦ ንጸልያለና ድምጽኻ ከመጽ ከምት ብዙህ ማያት ዝኾነ ድምጺ كم تزلينا غيرو بيسوع كريستوس من لب نفس وكفنا بزا ساعات زي اغزيابير ابو خبص خومتا بشيم يسوع كريستوس اغزيابير كتمصنا نصليالنا زبيت زي اغزيابير ابو بهلاونتك زبيت زي اغزيابير ابو بقالك زبيت زي بدمصخا باسم يسوع كريستوس كمل نصليالنا قويتا ما غلنا زلزلوخا كم تزحبكنا تسفا قال كلته وي سلسته بسمي ابت اكبلو انا ابو اللهو الكان ايخا نسخا እግዚአብሔር አምላክና አማኸልና አለኻ ወጎይታ ነመስግነካለና በስም ኢየሱስ ክርስቶስ በነፍስ ወከፍና ክትከፍት ክትዛረበና ናአይዝ ዛረብ ባሪያኻውን እግዚአብሔር አቦ መንፈስ ካን ጸጋኻን ክትብዛሃለይ ቃልካ እግዚአብሔር አቦ በኢየሱስ ክርስቶስ ስም ብንጹር እግዚአብሔር አሞ ከባህላ ከመሐላለፍ መታ በሽም ኢየሱስ ክርስቶስ ክትጠቀመለይ ይለምናካለሁ ኩሉ ኽብሪ ኩሉ ምስጋና በጎይታ በክርስቶስ ኢየሱስ ስም ናአኻ ይሁን አሜን እግዚአብሔር ይባርኩም ሰለኹም መኸፈሉ እግዚአብሔር ዝተመስገነ ይሁን ትምህርትና ተናይ አመታዊ ትምህርቲ ዝተተሓዘ ኮይኑ አመተ ፍረንዲዩ ዘ እስራን بزعبا بزو حينات فرتات بنفسات مفراي بوشت دما بمنفس قدوس زفري أبهيوتنا ناي منفس فرا زبلو تغدا تاليك نمهارينا قنينا لما قلت دما بزعبا حادث فرائنا نري فرا كنافر براويان مرافا سلسلسته قطري أسر تحمش تزلو مالديو زنببنا يو كاب قطر شو أتك سابا أسر تشو أتيو كنا لما قلتي ملغتنا قطر أسر تحمش تيا بأرس بو نعملخ كل ساعة مسواء مسجانا مالت نسمو زئمنا فرا كنافر
نقرب يبلنا يسوع كريستوس قويتايو ዕብራውያን መጽሐፍ ከምንፈልጦ ዋና መልእኽቱ ብዛዕባ ክርስቶስ ኢየሱስ ንሱ ድማ እቲ ዝበለጸ እቲ ዝሓሸ ምዃኑ ዘርእይን ዘረድእን መጽሐፍ እዩ ዕብራውያን መጽሐፍ ዝተጻሕፈ ካብ አይሁድ ወገን ዝኾኑ ብጎይታ በክርስቶስ ኢየሱስ ዝኣመኑ ብኻሊ ዘረባ ሜሲያኒክ ጂው ድባሃሉ ነዚዮም ሰባት እዚዮም ተጻሒፉ ናዚዮም ሰባት ብዝገጥሞም ዝነበረ ዝተፈላለየ ዓይነት ፈተናታት ንድሕሪት ክምለሱ ምስበሉ እዚ ናይ ዕብራውያን ጸሓፊ ካብቲ ባክስላይድ ድገብርዎ ዝነበሩ መንገዲ ክመልሶም ንኡባ ተመለሱ ናብ ክርስቶስ ኢየሱስ ናብቲ ዝሓሸ ናብቲ ዝበለጸ በጺሕኩም ከመይ ጌርኩም ትምለሱ ናይታ ትመጽእ ዘላ መንግስቲ ኃይል ዝጣምኩም ክንደይ ነገር ዝረኸብኩም ሰባት ከመይ ህጅ ንድሕሪት ትብሉ ተመለሱባ ዝብል መልእኽቲ ዘለዎ አይሁዳውያን ስለ ዝኾኑ ካብቲ ኣብ ብሉይ ኪዳን ድፈልጥዎ ሰባትን ነገራትን ፍጥረትን እናወዳደረ ዝበለጸ ከም ዝኾነ ጎይታና ኢየሱስ ክርስቶስ እናነገሮም እዩ ዝመጽእ ገና ጅምር ከብል ከሎ ካብ ነቢያት ንሱ ከም ዝበልጽ ካብ መላእኽቲ ንሱ ከም ዝበልጽ ካብቲ አቤቱ እሙን ኮይኑ ዝተሾመ ሙሴውን ከም ዝበልጽ ካብ ኢያሱ ከም ዝበልጽ ምዕራፍ 4 ሙሴ ምዕራፍ 3 ካብ ምዕራፍ 5 ነኒዮን ድማ ካብ አሮን ካብቲ ሊቀ ካህንን ካብቲ ሌዋውያን ዘቅርብዎ ዝነበሩ መስዋዕትን ከም ዝበልጽ ብገፊሕ ምስ ነገሮም አሞዳእታ ሕጂ ዘለናዮ ክፍሊ ከባቢ እዚ ኢየሱስ ክርስቶስ እዩ ተዝኾነልኩም እዚዩ ዝበለጸ መስዋዕት ቀሪብልኩም አሎ በተዝበለጸ ካህን ቀሪብኩም አለኹም ምስበለ ሕጂ ክኾንዎ ዝግባእ ነገር እና ነገሮም ከመጽኸሎ ኣብቲ ናይ መወዳእታ ምዕራፍ ገለ ሓደ ሰለስተ ነገራት ከጠቅስሞ 4 ነገራት ዳህራይ ናብታ ቀንድ መልእኽትና ከሐልፍ ሕጂ ብዙ ጊዜ ናይ ጳውሎስ መልእኽታት ተሪእና አምላኽ በክርስቶስ ኢየሱስ ዝገብረልና ነገር ይነግረና ዳህራይ ድማ ናትና ምላሽ ከኸውን ዝግብኦ ክንገብሮ ዝግባአና ድማ ይነግረና ሮሜ ካብ ምዕራፍ 1 ክሳብ 11 አምላኽ በክርስቶስ ኢየሱስ ዝገብረልና ዝሃበና ጽድቂ ዝሃበና ህይወት እዩ ዝነግረና ካብ ምዕራፍ 12 ጀሚሩ ድማ ነንዮ ዘሎ እቲ ፕራክቲካል ደኾነ ነገራት ንህና ክንፍጽሞ ዝግባእ exhortation የተባባአና ማለት እዩ ክንገብሮ ዝግባአና ነገር ይነግረና ኤፌሶንን ነተን ሰለስተ ናይ መጀመሪያ ምዕራፋት በክርስቶስ ኢየሱስ ተገብረልና አምላኽ በከመይ አይነት በረኸት ከም ዝባረኸና እንታይ ከም ዝገበረልና አበይ ከም ዘቀመጠና ይነግረናሞ ተን ካብ 4 ጀሚሩ ዘለው ድማ ሰለስተ ምዕራፋት ድማ ክንኮኖ ዝግባእ ኣብ ህይወትና ቤትና ኣብ ስራሕና ኣብ ኩሉ ነቲ ዝተቀበልናዮውን ከመይ ጌርና አጽኒዕና ሒዝና ክንመላለስ ከም ዝግባአና እዩ ዝነግረና ዕብራውያኑን ከሙዩ ግን ከምዚ ክሊር ከት ከም ሮሜን ኤፌሶንን ካብዚ ምዕራፍ ክሳብ ኣብዚ ዝተገብረልና ካብዚ ድማ እቲ ኢንስትራክሽን እዩ ከይንብሎ ኣብ ማእኸል የእቱ እዩ ብዙሕ ዝተገብረልና ይነግረና ክንገብሮ ዝግባአናውን እናነገረና እዩ ዝመጽእ ናብዚ ናይ መወዳእታ ምዕራፍ ዝበዝሐ ክንገብሮ ዝግባአና ነገር እናነገረና ኸይድ ከሎ ቁጽሪ 1 ከምዚ ኢሉና ፍቕረ ህውነት እንታይ ትግበር ትጽናዕ ኣብ ቁጽሪ 4 ድማ ነመንዝራታትን ንዘመውትንሲ አምላኽ ክፈርዶም ይሞ መውስቦ ኣብ ኩሉ እንታይ ይኹን ክቡር ይኹን እቲ መደቀሰ አሚን ከዓ ዘይረኸሰ ይኹን ይብለና ኣብ ቁጽሪ 6 ድማ ስለዚ ቁጽሪ 5 ልዕል ክብል መስለኒ ቁጽሪ 5 ድማ ከምዚ ይብል ንሱ ባዕሉ ኣይክሕደካ ንሽሹን ከቶ ኣይብለካን እዩ ኢሉ ይሞ ንብረትኩም ብዘይ ፍቕሪ ገንዘብ ይኹን በተዘለኩም እንታይ ግበሩ እገቡ ዝኹሉ እጂ ኢንስትራክሽን እዩ ንናህብራ እዩ ዝነግረና ዘሎ ንፍቕሪ እንታይ ትኹን ኣብ ማእኸልኩም ኣጽንዕዋ እቲ መደቀሰ አሚን እንታይ ይኹን ዘይረኸሰ ይኹን ንኣመንዝራታትን ንዘመውትን እግዚአብሔር ክፈርዶም ስለ ዝኾነ ጭግን ገብሮ ዝግባአና ነገር እዩ እና ነገረና ዝመጽእ ዳህራይ ኣብ ቁጽሪ 7 ቁጽሪ 17 ኣብ ማእኸል
ሳንዱች ይኾይኑ ዘሎ ናይ ዜላይሎም አልተመለኽትና ሓደ ኢንስትራክሽን ዩ ዝነግረና ብዛዕባ መራሕቲ ዩ ዝዛረብ ቁጥሪ 7 ከምዚ ይብል ነቶም ቃል አምላኽ ዝነግሩኹም መራሕትኹም እንታይ ግበርዎ ዘክርዎ መወዳእታ ንብረቶም እናቋመጥኩም አስአሰር እምነቶም እንታይ ግበሩ ሰአቡ ይብለና ቁጥሪ 17 ክንወርድ ከለና ድማ ንመራሕትኹም ተኣዘዝዎምን ተገዝዎምን ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይህሉ ኣለውሞ ነዚ ብታሕጓስ ክገብርዎ እምበር ብጓሂ እንተገብርዎ ዝናኣኻትኩም ኣይጠቅምን እዩ ይብል ጅን መራሕትኹም እንታይ ግበሩ ተኣዘዝዎም ዘክርዎም ኣብ ቁጥሪ 7 ተኣዘዝዎምን ተገዝዎምን ድማ ኣብ ቁጥሪ 17 ይብለና ጅዋና ትምህርተይ ብዛዕባ ንስልጣናት ምኽባር ገለገለ ስለዚ ይኮነ ተቀስጥራ ያቢለዩ ናብታ ቁጥሪ 15 ተደሐልፍ እጂ ንመራሒ ክንእዘዞም ክነኽብሮም ንመራሕትና ድማ ክንስቦም ክነግረና ከሎም መጽሐፍ ቅዱስ ሰባት ምዃኖም ረሲኡ አይኮነን ይደኽሙ ይብርትኡ ሓንሳ ይወድቁ ሓንሳ ድማ ይህይሉ ምዃኖም ሲ ግልጽ እዩ ምዕራፍ 13 ቁጥሪ 7 ከሙ ምስበለና ነቲ ዘይለዋወጥ ነጊሩና ኢሚዲየትሊ ኢንትሮዲዩስ ከይገበረ አባኸሎዩ ዘምጾ ቁጥሪ 8 እንታይ ይብል ኢየሱስ ክርስቶስ ትማልን ሎምን ንዘለዓለም ንስዩ ሰብ ክለዋወጥ ይኽደክም ክብርት ሓንሳ ክተንስ ሓንሳ ከህይል ሓንሳ ገለኸውን ነቲ ንኹሉ ግዜ ዘይለዋወጥ ንሱ ኮይኑ ዝነብር ግን ንኡ እንዳራእናይና ንኸይድ እሱ ድማ ክርስቶስ ኢየሱስ ጎይታ እዩ ከምዚ ምስበለ ሕጂ ናብቲ ቁጥሪ 15 ክንመጽእ እምበኣርስ ኢሉ ዝጅምር ብኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረ ኸናፍር ነቕርብ እምበኣርስ therefore እጂ እምበኣር እንድህር ኢሉ ብቅድሚኡ ዝተነገረ ነገራት ኣሎ ማለት ይኹሉ ግዜ therefore እንድህር ኣሎ ካብቲ ናይቲ ነገር ኮንክሉዥን ናይቲ ነገር ሕጂ ክንከዶ ዝግባአና ካብቲ ድሰማዕናዮ ዝተላዕለ እምበኣር ክንኮኖ ዝግባአና እዩ ሕጂ ኣብ ዕብራውያን in this case ዝበለጸ መስዋዕቲ ክርስቶስ ኢየሱስ ዝበለጸ ዘቕረበውን ንሱ ካህን ኮይኑ አቅሪቡ ምሰቦ አራኺቡኩም አተዓሪቁኩም እዩ ስለዚ እምበኣር ሕጂ ክትህብዎ ዝግባእ ነገር ኣሎ ክነቅርቦ ዝግባእ ነገር ኣሎ ንህና ክንህቦ ነገር ኣሎ ነቲ ንህቦ ነገራት እዩ ዘፋለጠና ብዛዕባ መስዋዕቲ ነጊሩና ኣሎ ብዙ አይነት መስዋዕትታት ኣሎ ናይ ኃጢአት መስዋዕቲ ናይ ምስጋና መስዋዕቲ ናይ ሰላም መስዋዕቲ ብዙ መስዋዕትታት ኣሎ እጂ ናይ ኃጢአት መስዋዕቲ ኃጢአትካ ይቕረ ክበሃል መታን ድቐርብ እዩ ናይ ምስጋና መስዋዕቲ ግን ሞር መሊስካ ናብ አምላክ ክትቀርብ እምበር ምንም አይነት ኢንቴንሽን አይኮነን ድቐርብ እጂ እዚ አይነት መስዋዕቲ ክቐርብ መታን እዩ ዝነግረና ዕብራውያን ምዕራፍ 10 ድማ ከም ዝነግረና እቲ ናይ ብሉይ ኪዳን መስዋዕትታት ኩሉ ናይ ብሉይ ኪዳን ነገራት ነቲ ብክርስቶስ ኢየሱስ ኣብ ሓድሽ ኪዳን ናይ ዝመጸ ጽላሎቱ እዩ ናይ ኃጢአት መስዋዕቲ እጂ ክቐርብ ከሎ አባጊ የምጹ ገንሸል ይመጽእ እንስሳታት ይመጽእ እሞ ኢዶም አምቢሮም ነቲ እንስሳ እንታይ ይገብሩ ኃጢአቶም ይናዘዙ ኃጢአቶም ይዛረቡ ይጽልዩ ኢምፒዩትድ ይገብርዎ ኃጢአት ካብትናቶም ናበይ ይኸይድ ናብቲ እንስሳ በአምብሮ ኢድ በመንባር ኢድ ይሐልፍ ይናዘዙ ይጽልዩ አስበ ኃጢአት ድማ ሞት እዩ ከም ዝብል መጽሐፍ ቅዱስ ኃጢአት ክቅጻ ይዘለዎ ክመውት አለው ስለዚህ ኃጢአቶም ምስተናዘዙ ኃጢአቶም ምስተዛረቡ ናብቲ እንስሳ ምስ ሓለፈ እቲ ኢኖሰንት ምንም ዘይገበረ እንስሳ ናይቲ ኃጢአት መቅጻዕቲ ኣብ ልዕሊኡ ይወርድ መስዋዕት ይኸውን ንሱ ይመውት ልክ ከምቲ ክርስቶስ ኢየሱስ ዮሐንስ ክጥመቅ ክመጽእ ከሎ ከምቲ ዝበሎ ማለት እዩ
እንሆ ናይ ዓለም ኃጢአት ኩሉ ዘረኸ ገንሸል አምላኽ ኢልዎ ናይ ዓለም ኩሉ ኃጢአት ካላይ ቆሮንቶስ ምዕራፍ 5 ክዛረብ ከሎን ንሱ ኣብ መስቀል ክውል ከሎ ስለና እንታይ ኮነ ኃጢአት ኮነ ኃጢአት እኮ አይነበሮን መንዩ በኃጢአት ካባኹም ድኸሰኒ ኢሉሎ እኮ ድኸሶን አይተረኽበን ኩላቶሙን በአል ጲላጦስ እታ ሓለቃሚቲ እዚ ጻድቕ ነበረ ኩሎም እኮ መስኪሮሙሉ እዮም እዚ ንጹህ እዩ ኢሎም ጸላእቱ በሉ ፈተውቱ ኩሉ ዝመስከረሉ ምንም ኃጢአት ዘይተረኽቦ ኢየሱስ ግን ኣብ መስቀል ናይ ነፍስ ወከፍና ኃጢአት ኣብ ልዕልዩ ተጻዕነ ከምቲ ገንሸል ድህረድ እቲ ኢኖሰንት ድመውት ድህረድ ድቀጻዕ ዝነበረ እቲ መቕጻዕቲ ዘበለ ሁሉ ኣብ ኢየሱስ ወሪዱ እሱ ተቐጺኡ እሱ ስለና መይቱ እሱ ስለና መይቱ ንኣና ሕጂ ምስ ገዛእ ርሱ ኣተዓረቐና ኢየሱስ ክርስቶስ ጎይታ እዩ በዚ መንገድ እዚ እንታይ ኮይና ናቡ መጺና ካል ዓይነት ድማ መስዋዕት ኣሎ ኣብዙን ተዘሪቡሉ ኣሎ ክርስቶስ ኢየሱስን ዝፈጸመልና እዩ በዙን እቲ ዘቕርብዎ መስዋዕቲ እንስሳ የምጽሞ ካብ ከተማ ወጻኢ ወሲዶም እንታይ ይገብርዎ የቃጽልዎ ይሕርዎ ሕጂ ትዝሐርር መስዋዕቲ ኣብ ዝተርፍ ነገር የብሉን ኩለንተንኡ ይነድድ ይቃጸል ልክ ከምዚ ኩለንተንኡ ዝቃጸል እቲ ናይ ኃጢአት ኢምፒቴሽን እዩ ዝድማ ኩለንተናይ ክህበካ ዝደሊ እዩ እቲ ነገር ኩለንተናይ ንኣኻ ይኹን እዩ እቲ ነገር ወእዚኣኮ ጽብቕቲ ስጋ ኣለዋ ዓጽሚ ኣለዋ ገሌልካስ ካብቲ መስዋዕትስ ኣይተትርፍኒ ኢኻ እናራኻዮት ብምልኡ ሲ እንታይ ይገብር ይነድድ መሰዊኢ ኣሎና ምስ በለ ሕጂ የምጽኣና እንታይ ዓይነት መሰዊኢ እንታይ ዓይነት መስዋዕቲ ከም ነቕርብ ይነግረና ቁጥር 15 ከምቲ ዝበልክዎ ንርኢ ቃል ንቃል እናገበርና 4 ነገራት ካብዛ ጠቕስ እዚኣ ክነውጽኢና ክጅምር ከሎ ተቐዳመይቲ ሓሳብና እዚኣ ብኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመን ኣፍረ ከናፍር ነቕርብ ይብል ብኡ ኣብ ሓድሽ ትርጉም ድማ ብኢየሱስ ኢሉ ነፂሩልና ኣሎ ብኡ ብኢየሱስ እዩ ብኻል ኣይኮነን ብክርስቶስ ሕጂ መሰረትና እዝዩ this is the base እዝዩ ናብ ኣምላኽ ድቐርብ ዘበለ ሁሉ ካባና ካብ ኣምላኹን እንቕበሎ ዘበለ ሁሉ ብክርስቶስ እዩ ዝቐርብ ብክርስቶስ እዩ ድማ ዝወሃበና ካለ መንገዲ የለን ኣነ ህይወት መንገድን ሓቅን የሉሉ ካለ መንገዲ የለን ናብ ኣምላኽ መምጽኢ ክርስቶስ ኢየሱስ ጥራይ بكريستوس ኢየሱስ እዩ ዝምጻእ بكريستوس ኢየሱስ እዩ ዝርከብ ስለዚ ብኡ ኢሉ ይጅምር ናይዛ ጥቅስ እዚኣ ኣተኩሮውን ኣብዛ ቃል እዚኣ ዘላ ክነድምቐላ ክነስምራ እንድሕር ድግባእ ተኾይኑ እዛ ብኡ እያ ታመሰረቱ ንሱ እዩ ኢን ክራይስት بكريستوس በኢየሱስ ክርስቶስ እዩ ናብ ኣምላኽ ድምጻእ ናብ ኣምላኽ ዝቕረብ ካብ ኣምላኽን ክንቅበል እንድሕር ኮይና بكريستوس ኢየሱስ ኢና ንቅበል ኣምላኽ بكريستوس ኢየሱስ ክንመጽእ ከለናስ ታይ ገብረና መስለኩም ይቅበለና ኣምላኽን بكريستوس ኢየሱስ ገይሩ ዘይህበና ነገር የለን ህድገት ኃጢአት ብኡ ረኸብና ናይ ዘለዓለም ህይወት ብኡ ረኸብና بزلو منفساوي بركات بكريستوس يسوع تباركنا رست مس قدوسان بكريستوس يسوع رغبنا ولد أملاك مخوان بكريستوس يسوع كوينولنا موارستهم نقدوسان دك عدم كنكون بكريستوس يسوع كوينولنا تقولوا كاب أملاك درغبنا يو بركات بو بكريستوس يسوع يخوينو يسوع كريستوس كويتاي ኢየሱስ ጎይታዩ እዚያ ግን ህጂ ጽቡቅ ጌርና ክትስመረልና ዘለው እታ መጀመሪያ መዓልቲ ክንመጽእ ጥራይ አይኮነን በክርስቶስ ኢየሱስ ንመጽእ እዚያውን ታናይ መጀመሪያ ናይ ድህነት መምጽኢ ደይኮነ ትዛረብ
نأملاخ نقربلو مسوعة مسغانا فركنا فرنا يزنقرنا نتفركنا فرنا نمسوعتي نأملاخ زغون مسوعتي يزنغ نمتسغلنا هجوين بكريستوس يسوس يزمتسا يسوس قويتاي أملاخ دسك بلنا يقبو مسوعتنا سنتاي قبروي يقبلو لما قلت مشنا أملاخ كنسوء كنا مسغنو تانينا زغيدو كويو أبزز ترفع يكونن نام مقدس زعتو مهدريو زعتو مقدسو زمليو مغنياتو غالا يكونن كابس كالسب زلزبلتنا يكونن بكريستوس يسوس لازمتانا تامن قد رخيبنا يا أبزز غزازي واي فاي الله دون لكم تجاجت اتاكود تزهيبكم مستاكستايكم يقوم تترفوا unless اتاكود تزيرخيبكم ما اتي اب ايرات اللوكو تي انترنت ግን اتاكود كسا زيرخيبكم ماس تتقامي نايتي ነገር አይተኾኑን ይኹ اتخاب املاخ ዝርከብ ወይ ድማ ንህናው ናብ املاخ ንመጸሉ ነገርሲ አሎ እንዲው اتاكود ሓንቲያ بغال من قدي أي متصانيو بغال من قدي أي قربنيو بغال من قدي أي اتونيو بأويو يسوس كريستوس قويتايو بكريستوس يسوس إذا أكسس زي أينا رخيبنا يا أفيونا دنقرقر أيبلنا بسبب من قدي أي متصانان بربعنا أربعتنا أي قبرنيون بفترة أي قبرنيون بغال أي قبرنيون ترديونا بكريستوس يسوس متينا أملاخ دما رخيبنا يو يسوس قويتايو كبرنا أملاخنا يخون سلازي حجون زمتسا مبار أين رس تقدم زمتس أنا لا تراي زعتنا لا تراي كونتن قدام كن عطو بتسقى دحراي جن بناتنا صارن بناتنا فلتاتن بناتنا نجرات نقصل أي كيدن كريستنا كتجمر بويا كتقصل بويا كتزازمون بو بكريستوس يسوس قويتاي بو غمز جمرنا بو ينا نقصل هجون دقاقمنا نابوغن متسغلنا بكريستوس يسوسنا نأتو يسوس كويتاي كبرنا أملاخنا يقول تخالي تدما سيمبليا بو إلونا طيب نأملاخ مسوعة مسكاننا نمان ينقرب نأملاخ بويو دمنا مانم فترتنا مانم ملاقتنا مانم قدوسان قلا أملخونا مسكاننا أينه بنينا أملخونا مسكاننا كوسد زقبو هذا يو سدم أملاخ سلازي مسوعة مسكاننا بو بكريستوس يسوس يزغرب نأملاخ دم يكو وهابو زقبا يسوس كريستوس قويتاي يسوس قويتاي كابتنا أملاك كنا مسكنا له زقبا هذا نجر دم ما زون كوي أنا نسخاتكم من يحواتي نابي كم زخيد تتككل إني أدراشو فليتو مسكاننا أملو ناس نبت زي جبا أي نفس الصوت نبت زي نجبا أي كنا نخيد نهبدلنا نتزقبو نهبو لنا كبرنا أملاخنا يخون يسوس كريستوس قويتاي رأي يوحنس مراف هموشتا قصرة شعاتن عسرتن نتوم شما قلتات أخليلاتهم دربيهم نأملاخ نكريستوس يسوس كم لغو كسجدوا له خلو نساتهم كأيلهم تحريد كاس بدمكا كابزلو عليتاتن قوانقواتاتن هزبن أحزابن نأملاخ زخونو سبات أدكالو يغا نأملاخنا زخونو منغستن كهناتن غيركا يوم عمتر دماغ نغسو يممو نسخا نتمصحاف كتوسدو نتمحتمون كتفتحو بقو يغا النابلو حدش مزمور زمرون نتي بقو زخونيو أملخونتاي زوحب نكريستوس يسوس نأملاخ نتي بقو زخونا أملخونا كوسد بقو زخونا نويو أملخو مسواتي مسغانا كقرب زلو كبرنا أملاخنا يخون بقو سلا زخونا زغبرو نجر سلا زلو سيس لويس دبهال أبا الإنجليز أبا أكسفورد هذا بروفيسور نيرو
ኤቲስት ነይሩ ንኣምላኽ ደይፈልጥ ኣምላኽ የለን እውን ድብል ድሓር ግን ናብ ኣምላኽ ምስ መፀ ድማ ንብዙሓት ከምኡ ዝኣመሰሉ ሰባት ናብ ጎይታ ንመምፃእ ምኽንያቶም ዝኾነ ሰብኣይ ናብ መዝሙረ ዳዊት ከንብብ ከሎ ገና ናብ ድህነት ከይመፀ ከሎ ሲከር ከሎ እንዳደለየን ከሎ ዳህራይ reflection on psalms ድብል ብዛዕባ መዝሙረ ዳዊት መጽሐፍ ጽሒፉሎ እጂ ሓደ ነገር ኢሎ መዝሙረ ዳዊት ከንብብ ከሎስ በፍላይ ኣምላኽሲ ምስጋና እንታይ ይገብር ብጣዕሚ ይጠልብ ኣመስግኑ ንባህላዩ ኣመስግንዎ ዝብል እኮ ብዙሕ ዘሎ ኣብ መጽሐፍ ቅዱስና 150 ጊዜ ከባቢ ዝኸውን ንኣምላኽ ኣመስግኑ ዝብል ጽሑፋት ኣሎ ድማ ድገርመኩም ምንም ምኽንያት ከም ዘይብልካ ገይሩ እዩ ንኣምላኽ ከተመስግን መጽሐፍ ቅዱስ ድጠልበክ መዝሙር 150 ተሪእኹም ማሲ ኣይ ኣነስ ሓሚመ ኢደ እግረይ ተታሒዙ እዩ ገለ ኢልካ ከይተመኻኒ እንታይ ገይሩ ኣቕሪብዎ መስለኩም ትንፋስ ዘለዎ ኩሉስ ንእግዚአብሔር የመስግን ኢሉ ኣብ ሆስፒታል ኮይኑ ተኾርሚዩ ምንም ነገር ዘይብሉ እግሩ ዘይንቀሳቀስ ኢዱ ዘይንቀሳቀስ ትንፋስ እንድሕር ኣለዎ እንተኾይኑስ እታ ትእዛዝ ኢዱ ዝንቀሳቀስ ክዘልል ዝኽእል የመስግን ደይኮነስ ትንፋስ ዘለዎ ኩሉስ ንእግዚአብሔር እንታይ ይግበር እዩ የመስግን ኦልሞስት ኤክስኪውዝ ደይብልና እዩ ድገብሮ ብዛዕባ ምስጋና ና ብጣዕሚ ምስጋና ይጠልብ እዩ ኣምላኽ እንታይ እዩ ኢሉ ሴስ ሉዊስ ከምዚ ጽብቕቲ ጓል ናእዳ ትፈቱሲ እግዚአብሔር ሲ ፕሬስ ሲከርድዩ ኸመእዩ ኣመስግኑና ዘብዝሕ ኢሉ ዳሕራይ ግን ሓደ ነገር ተረድዩ ተኣምላኽ ድገበሮ ነገርን ናይ ኣምላኽ መንነትን ሲ ኣውቶማቲክ እዩ ዲማንድ ክገብረካ ምስጋና ከምዚ ብዙውን ተጋዲልካ ተምጽኦ ነገር ደይኮነስ it is ከምዚ ፍሎው ድገብር ንጎብሎም ነይረ ደሕጉሰኩም ነገር ረኺብኩም ነጊረኩም ሲ ኣፍኩም ግን እፀውተ ኢለኩም ስቅያት እዩ is a torture ኣምላኽ ደኣክል ኣብ ልብኻ ኣትዩ መስፈሪኡ መንበሪኡ ኣባኻ ኮይኑስ ስቕበልሲ ቶርቸር እዩ ሓንቲ ታሪክ ሰሚዐ ነይረ ሓንቲ ኣደስ ኣብ ኤርትራ እዩ እልል እንዳበላስ ኣሸጊረን መስለኒ ኣብቲ ዝነበርዎ ቸርች ቁርብ ፀጥታ ተደልዩስ ወይ ከምኡይቱ ባህሊ ናይቲ ቤተ ክርስቲያን ሲ ስቕበላ ገለ ተባሂለን ዳሕራይ ይማዕዳ ገለ ጅቲ ገለ ጋቢድያ ወይ ገለ ኮቦርታዲ ተዋሂብወን ና በጃኽን ጊዜ ጉባኤ ስቕበላ ስእልልታኽን በዚሑ ሰብሲ ይረብሽ ኣሎ ገለ ኢሎምን ዳሕራይ ኣብቲ ጉባኤን ከለዋስ መጺእወን ተእልልታ ኮቦርታኹም እንኩ እልልታዬ ሓድግኒ ኢለን ሰበይቲ እልል ኢለን በቃ እጂ ሓደ ዝሕጉስ ነገር ተነጊሩካስ ወይ ኮይኑልካስ ስቕበልሲ ቶርቸር እዩ ኸመይ ጌርካ ኣይትኽእሎን ኢኻ ኣምላኽ ዝኣክል ረኺብካዮ መንፈስ ቅዱስ ናብ ልብኻ ኣትዩ ኢየሱስ ናትካ ኮይኑ ስቕበል ከመይ ገይሩ ስቕ ይብለካ ከመይ ስቕ ትብል ኢየሱስ ጎይታ እዩ ፍሎው ድገብር እዩ ሪኢኹም መስዋዕቲ እዚ መስዋዕቲ ምስጋና እንታይ እዩ ተባሂሉ ኣሎ ዳሕራይ ፍረ ከናፍር ፍረ እዩ ፍረ ድማ ስኢሉ ዝመጽእ ደይኮነስ ብፕሮሰስ ድመጽእ ነገር እዩ ይዝራእ ይበቁል ዳሕራይ ድማ ምስ ዓበየ ፍረ ኸው ስለዚ ፍረ ስለ ዝኾነ ኣብ ልብና ካብ ዝኣተወ ነገር ዝፍልፍል እዩ ታሓንቲ ፓርት ኣላ መስዋዕቲ ምስጋና ስለ ዝተባለ እታ መስዋዕቲ ዳሕራይ ክመጽእ ስለዚ ኣምላኽ ብቁእ ስለ ዝኾነ እቲ ዝገበሮውን ስቕ ስለ ዘየብለና በቃ ስኢሉስ ኣብ ልብና እንታይ ክኸውን ደለዎ በቃ ክፍልፍል እኮ እዩ ዘለዎ እንተ ኻልእ ድማ ምስክር ዝሰማዕኹ ነይረኩም ሓንቲ ሰበይቲ ብዙሕ ደቀን ይስውኦ 4 ድዮም 5 ፈልጦም እንትኾኑ ኢኹም ምስክርነተን ኣብዚ ኣሜሪካ እየን ድነብራ ነይረን ሕጂ ግን ናብ ጎይታ ኸይደን ኣለዋ እዛ ሰበይቲ ዛደ every time ሓዘን ክትሰምዕ ከላ ወይ ድማ እንደ ሓዘን ክትከይድ ከላ ኣይቋርፅን ብኽያተን ምክንያቱ
45 ደቀንሲ መስዋዕቲ ተሰዊኦም እዮም እና ሓዘን በን ረኸብኩ አይነት እዩ ክወጸለን ትበኺያተን ዳራይ ግን ናብ ጎይታ መጽየን ለቆም ብጣዕሚ ይጽልዩሎም ነይሮም ቶም ካልኦት ተረፉ ኣብ ጎይታ ምስመጽ አዛደ ምስመጸት ይጽልየለን ትበኺያት ተሓዘን ካብን ክኸይድ ኣመወዳእታ ጎይታ ከመይ ገይሩለን መስለኩም ክትጽሊ ኢላ እንድሕር ተጀሚራስ እልልታ እዩ ካብ ልበን ዝወጽ እልል ይብላ ኣብ ማእኸል ሓዘን ሲ እልል ይብላ ክበኺያስ ክሳዕ ዘይክእላ ኮይነን ሲ መንፈስ ቅዱስ በዚ ህይወተን ልውጥ ኣቢሎ ኣደ እልልታ እየን ድበሃል ኣድሓር እቲ ኣብ ልብና ደኣተወ መንፈስ ቅዱስ ሲ እንታይ ክብለኩም ኢለ ስቕሲ ኣይብልኒ ኢየሱስ ጎይታ እዩ ጥራይ ንኽፈተሉ እምበር ኣብ ሓዘኑን ከምዚያ እዚያ ኤክስትሪም ዝኸደት ምስክርነት ያ ግን ኣብ ሓዘኑን እልል ከብለናስ ክሳዕ ዝኽእል እዩ ክብለኩም ኢለ ኢየሱስ ጎይታ እዩ ስለዚህ አምላኽ ብቁዕ ስለ ዝኾነ ንኣምላኽ ምስጋና ንህቦ ኢና ዝገበረልና ነገር ንኣምላኽ ምስጋና ክንህቦ ይገብረና እዩ ሳልሳይ ንሪኦ ሓሳብ ድማ ታጠቕሲያ ዘላ ብኡኡ ምስ በለ ንኣምላኽ ታሳልሰይቲ ወርዳ ብዛ ጠቕሲ ኩሉ ሳዕ ትብል እያ ኩሉ ሳዕ ኤቭሪ ታይም ኩሉ ጊዜ ምስጋና ማዓስ ኩሉ ጊዜ ብኽልተ ዳይሜንሽን ብኽልተ አንግል ክንሪኦ ተሓደ እዚ ጽሑፍ እዚ ንዕብራውያን እዩ ዝጽሓፍ ዘሎ እሶም ዝፈልጥዎ ዝነበሩ መስዋዕቲ ኣበይ ድቐርብ ኣብ መቕደስ ናብ ካህን ኬድካ ሳትህብ ርግቢት ድያ ወይ እኽሊ እውን ኸውና ሰምታይምስ ድኾነ እንስሳ ኣምፂኻ ኣብቲ ቤተ መቕደስ እዩ ዝስዋዕ ሕጂ ግን ኩሉ ሳዕ እዩ ዝብሎም ዘሎ ኩሉ ጊዜ ኣብ ኩሉ ቦታ ድቐርብ መስዋዕቲ መጽኡ ዘሎ ከምቲ ኣብ ዮሐንስ ምዕራፍ 4 ጎይታ ነታ ሳምራዊት ሰበይቲ ከዛረባ ከሎ ኣንቲ ሰበይቲ ኣብ ዝኸረን ይኹን ኣብ ኢየሩሳሌም ትሰግድሉ ዘመንሲ ከብቂው ካል ዘመን ብሓቅን ብመንፈስን ኣምላኽ ዝምለኸሉ ጊዜ ክመጽኡ ዝበላ እቲ ጊዜ ትመጽኡ ሕጂ ኣምላኽ መዓስ እዩ ዝምለኽ ኩሉ ጊዜ ኣበይ ኣብ ኩሉ ቦታ ብኡ ንኣምላኽ ኩሉ ሳዕ ኩሉ ሳዕ ዘይቋረጽ ኢየሱስ ጎይታ እዩ ታደ ኩሉ ሳዕ ድማ ጊዜ ጽቡቕ ክረኽበና ከሎ ኣይኮነን ጊዜ ደሓን ነገር ሰናይ ነገር ክንሰምዕ ከለና ጥራይ ኣይኮነን ኣብቲ ጽቡቕ ክንረክብ ከለና ይኹን ኣብቲ ደሓን ዘይመስል ነገር ክንሓልፍ ከለና እውን ኩሉ ጊዜ ምስጋና ይወሃብ እዩ ኢንፋክት ከምዚ በአይንና ይኮ እምበርቲ ሕማቕ እዩ ንብሎኮ በአይን ዘለዓለማዊነት በአይን መንፈሳዊነት ክረአ ከሎኮ ካልእ እቲ ታሪክ ዮሴፍ ተኾይንኩም ያዋትኩም ጸሊኦም ኣብ ጉድጓድ ክድርቢኹም ከለው ናይ ምስጋና ጊዜ አይመስልኒ ኣምላኽ ደርቢዩኒ ይደብል ንባርነት ክሸጡኻ ከለው እንታይ ዝኸውን ዘሎ እዩ ናብ ቤት ማእሰርቲ ክድርበ ከለኻስ እንታይ ዝኸውን ዘሎ እዩ እቲ መወዳእቱ ዝፈልጥ ኣምላኽ ግን እዚ ኩሉስ ጎዳኑ መንገዲ እምበር ናብ ሓደ ናብቲ ዝበለሉ ነገርሲ መብጽሒ ነይሩ መንገዲ ነይሩ ኢየሱስ ክርስቶስ ጎይታ እዩ ስለዚ ኣምላኽ ብስርሁ ስለ ዘይጋገ እነመስግኖ ኣብቲ ደሓን ንብሎ ጊዜ ጥራይ ደይኮነስ ኣብቲ ኩሉ ጊዜ ብናትና ሰርከምስታንስ ብናትና ኩነታትሲ ምስጋናና አይለዋወጥ አይጓረድም ልማዴ እሰዋለሁኝ ለውዴ ሞላል እግዚአብሔር አለ በመንበሩ አይቋረጥም ልማዴ እሰዋለሁኝ ለውዴ ሆነ አልሆነ ነገሩ እግዚአብሔር አለ በመንበሩ ኢየሱስ ጎይታ እዩ እሱ ኣብቲ ዙፋኑ ኣሎ
ስለዚህ ብንሓልፎ ኩነታሲ ምስጋናና ሓንሳእ ዝውስኽ ሓንሳእ ድማ ዝጎድል ኣይኮነን ቀደም ስደት ከለኹም ስኻትኩምን ከምኡ ትብሉ ነርኩም ተኾይንኩም ኣይፈልጥን ኣብ ኬንያ ናይ ኩሉ ሰብ ጭንቅ ዝነበረት ፕሮሰስ እያ ታ ፕሮሰስ መዓዝያ ትወዳእ እያ ናይቲ ኩሉ ሰብ እና ኣዝዩ እንድሕር ሰብ እንዳነጠረ እንድሕር ኣመስጊኑ ገለ ኢንተርቪው ተፀዊዑ ድዩ እጂ እታ ምስጋና ምስቲ ፕሮሰስ እያ ትኸይድ ማለት እዩ እንድሕር ተሪፉ ድማ ቁርብ ክወርድ እዩ ማለት እዩ ግን ኣምልኾናን ምስጋናናን መስዋዕቲ ምስጋናናንሲ ምስቲ ኩነታት ኣይኮነን ክኸውን ድግብኦ ብንሓልፎ ኩነታት ሲ ክእቀን የብሉ ንሰባት እኳ ኮይና ገለ ብዝሓልፍዎ ዘበለ ክነግሩና ከለው ምሽ ይስማዓካ ግን ሓንቲ ነገር ክንርስእ ይብልናን እግዚአብሔር እዩ ማለት ሲ ተሓልፎስ ከቢድ እሞ ደሓን ብስንፍና ይባሃል ከምዚ ልብና በተዝሓልፍዎ ልክ ከምትናቶም ኣብቲ ጫምኦም ኮይና ክንርዳእ ይድግባአና ነገር ግን ኣብቲ ዘለዎ ክንሓድጎም ኣይኮነን ኣጆኻ እግዚአብሔር እዩ ከምቲ አንተ ይዘመርና ኣብ መንበሩ ኣሎ እጁና በአምላክ ምስጋናኻ መስዋዕትኻ ኣምልኾኻ ኣይተቋርጽ እዩ ክኸውን ዝግብኦ እምበር ኣብቲ ዘለዎ ተሓዲግካዮ እሞ ኣይጠቕምካዮ ንኣ ኢልና ክንስእቦ ዝግባእ ኢየሱስ ክርስቶስ ጎይታ እዩ ክልተ መዛሙራት ኣብ ኦሽን ኣብ አትላንቲክ ኦሽንን ተጻሒፈን ኣብ በእንግሊሽ ተጻሕፋይን ፌመስ ድማይን ታሃንቲ አይዛክ ኒውተን ይጽሒፍዋ አሜዚንግ ግሬስ ትብል ፍልጥ መዝሙር ማለት እዩ መብዛሕትና ንፈልጣይና አሜዚንግ ግሬስ እዚ አይዛክ ኒውተን ናይ ባሪያ ነጋዳ እዩ ነይሩ ካብ አፍሪካ ባሮት እንዳምፀ ናብ አሜሪካ ሸይጥ ነይሩ ብዛዕባ ጎይታ ሰሚኡ ታስራሕ ግን ስለዝፈተዋ ናብ ጎይታ ክመጽ አይፈተውን ሰምታይምስ ገሊዩ ሰብኮ ተረዲአቶ ግን ታመንገዱ ክቅይር ስለዘይደሊ አባ እንታይ ይገብር ስቲክ ይገብር እና ሓደ መዓልቲ ባሮት ሂዙ በመርከብ ጽይኑ ክመጽ ኸሎስ ባህርን ማዕበላትን ሲ እንዳተገላባ በተገለ ከመውቱ ቀሪቦ ጎይታ ኢልወሹ ካብዚ አንድ ህራውጽ ይኻንስ ድሕረጅ ዘሎ ዘመነይ ከገልግለካ ኢሉ ራይት ዴር አውጽይዎ the amazing grace እትብል ግጥም ድማ ጽሒፍዋ ታ መዝሙር 200 ዓመት ተዘመር መዝሙር ሓንቲ ካልእ መዝሙር ድማ አላ ተፈልጥኩማ it is well with my soul እትብል ቅድሚ 150 ዓመታት ተጻሕፈት ያ ሆራቲዮ ስፓፎርድ ይባሃል ተጻሕፋ ኮምፖዝ ድገበራ እኮ ካልዩ እቲ ግጥም ይጽሒፍዋ ኮምፖዝ ገሩና ሙዚቃ ዘቀየራ ካልዩ ቅድሚ 150 ዓመታት ኣብ 1871 ቺካጎ ፋየር ድባሃል ቺካጎ በሐው ነዲዳ ነራ ከምዚ ሙሉ ከተማ ንሰለስተ መዓልት ዝኣክል ታ ከተማ ነዲዳ እና እዚ ሰብ አይዚ ሎየር ነሩ ዳሕራይ ድማ ብዙሕ ገንዘብ ነሩዎ ኣብ ሪል ስቴት ኢንቨስት ገሩ ነሩ በብዝሒ እና ካብቶም ድኸሰርዩ ሁሉ ንብረቱ እንታይ ኮይኑ አቡ ተቃጺሉ እንተ ነገር ረሲልኩም prior to that ቅድም ተሐዊ ሓደ ወዲ 4 አዋለድ የምነረሞ እቲ ወዱ ቅድም 2 ዓመት መይትዎ እዚ ሐዊ ንዝነበረ ንብረቱ ሁሉ አጥፊኡሉ ዳራይ ምዃን ስለዚ ኣብዮ ላይፍ ድሕሪኡ ዳር 2 ዓመት ገለ ከባቢ እንታይሉ ናብ አድንግሊዝ ሙቭ ንግበር ኢሉ 4 አዋልድ ደቁ ሰበይቱ ሂዙ ከኸይድ ተበጊሱ አሞዳታ ታመገሹ መስቀረበት ግና ንሱ ገለ ምክንያት ገጢምዎ ነታ ሰበይቱ ንስኺ ነዘን 4 ደቀ ሂስክን ኪዲ አነ ገርክበኩም ይብሎ ታራይሳቶም በመርከብ ተጻይኖም ይኸዱ ንሱ ካታ ጉዳይ ዝገጠመቶ ወዳዲኡ ከኸይድ መዲቡ ማለት እዩ ታራይ መስከደት ማዕበል ገጢምወን
ካለ መርከብ መጽያ መርከብን መርከብ ተጋጨን እታ መርከብ ጤላ ብዙሃት ካባ መይቶም እታ 4 ዮም ደቆም አባ መይቶም ንሳ ጥራይ ተተርፈሞ ናብ እንግሊዝ ተአቱ ዳራይ ቴሌግራም ክትጽፈሉ ኸላ ሴቭ ዳሎን ይላቱ ንበይነይሲ ተሪፈ ይላቱ ስምሰማ ሐዚኑ ምዛ ዘሐዘነት ሰበይቱ ድማ ኸውን በመሰረቱን ከይተበጊሱ ነሩ መንገድ እሱን ይጀምር ናብ ባህርና ኸደኸሎ ነጊሮሞ አብዝ ኸባቢዩ እቲ 4 ደቂቃ ህይወት ስታይ ዝገበረ ዝወሰደ ማዕበል ዝመጸ ተን መርከብ አብዚ እንተጋጨን ይለሞ አብ አኾይኑ አንተ መዝሙር ጽይፉ ዛ it is well with my soul በትብል ኣብ ዩቲዩብ ገላእቲኹም ስምዑዋ ሎምን ጎን ቀዳመይት ቁጥራ ተርጉመለይ ኢለዮ ንሳሲ ተርጉመለይ ከምዚ አትብል በትግርኛ ሰላም ከም ወህጅ ኣብ መንገደይ ተበዝሐ ጓሂ ኣብ ውሽጠይ ከም ከብድ ባህሪ እንተ ተገማደኸ እጫይብ ዘይገድስ ኩሉ ደሃንዩ ነፍሰይ ኩሉ ደሃንዩ መባል ካባኻ ተማሂረ ዳቀጸልኩም ተኸይድኩም ምክንያቱ ስለ ነፍሰይ ደም ኢየሱስ ክርስቶስ ስለ ዝፈሰሰ ሰይጣን ድላዩን ተገበረ it is well with my soul it is well with my soul እጂ ኣብ ጊዜ ደሃንን ጽቡቕን ጥራይ ደይኮነስ ከምዝውን ክመጽእ ኸሎስ መስዋዕት ምስጋናና እንታይ አይነገብርን አይነቋርጽ ኢዮብ እኮ ከምዚ ያገጢማቶ ዝነበሮ ንብረት ደቁ ኩሉ ምስአነ ሰበይቱ እኮ ከይተረፈት አምላኽ ጸሪፍካ እንዶ ሙት ይላቱ ንሱ ግን ኣብ ጊዜ እናተወስዶን ከሎስ መሃብ ዝነበረ እጅ ገለተ ተወሲዱካስ ተዋሂቡ ነይሩ ማለት ኮይ ንብረት አጥሪኻ ንብረት ካተጠፊውስ ቀደም ግን ንብረት ተዋሂቡ ካምበር ካብ ማህፀን እኮ ንብረት ይዙ ዝመጽል ስለዚህ ኢዮብ ምልስ ይሉ እግዚአብሔር ሀበ ይሉ እግዚአብሔር ወሰደ ይሉ ንአምላኽ አመስግኑ እንታይ ገበረ ይብል ፍግም በለ ሰይጣን ደልይዎ ዝነበረ ብኻለ ፍግም ክብል ክወድቕ ንሱ ግን በአምልኾ ፍግም ይሉ ኢየሱስ ክርስቶስ ጎይታይ ስለዚህ ምስጋናና ማዓስዩ ኩል ጊዜ ኣብ ጊዜ ደሃን ኣብ ጊዜ ደሃን እንዳይኮነ ጊዜው ኩል ጊዜ ዘይቋረጽ ምስጋናና አምላኽ እንታይ ንገብሩ ንህቦ ኢየሱስ ክርስቶስ ጎይታይ ራብአይ ናይ መወዳእታ ንሪኦ እቲ መስዋዕትና ባዕሉኸ ብኡ ናምላኽ ኩልሳ ምስ በለ ብዛዕባ እቲ መስዋዕቲ ይመጽእ ሕጂ ክብሪ ንኣምላኽና ይኹን ክብሪ ንኣምላኽና ይኹን እምበኣርስ ብኡ ንኣምላኽ ኩልሳ መስዋዕቲ ምስጋና ማለት ንስሙ ዝእመና ፍረ ከናፍር ነቕርብ መስዋዕቲ ምስጋና እንታይ ንግበር ነቕርብ ንሃብ ኣብዚያ በሓደ ህፅር ኣቢሉ መስዋዕቲ ምስጋና እሱ ድማ ንስሙ ዝእመና ፍረ ከናፍር እዩ ምስጋና እዩ ካብ ኣፍና ዝወፅእ ዝብለን አምላኽ ዝገበረልና ነገር አሎ በክርስቶስ ኢየሱስ ዝኾነልና ነገር አሎ ኢንፋክት ዕብራውያን መጽሐፍ ቅድሚው ዘሎ ሁሉ ምዕራፋት ከተንብቦ ከለኹም እኮ አምላኽ በክርስቶስ ኢየሱስ ዝቀረበ መስዋዕቲ ስለዘገቦ ካለ መስዋዕቲ አይደልኝ እዩ it is enough አይተقرቡ አይነቱ ያኔራ መስዋዕቲ አይደልኝ እዩ እጂ አጊቡሎ አምላኽ ክብል ጸኒሁስ እጂ ድማ መስዋዕቲ ሓቡ እንተ አይነት መስዋዕት ግን እንስሳ ይኮነን ከምትና ይብሉ ይኪዳን ዝሕረድ ገለገለ አይኮነን መንፈሳዊ መስዋዕት እዩ እጂ አምላኽ ዝደሊ ዘሎ ሱድማ አብዛ ነጥብዚያ ፍረከናፍርኩም ናአምላኽ ምእማንኩም እዚያ ይካባኻትኩም ድደሊ ደሎ ኣብ ሮሜ እንድሕርኬድና 11 ምዕራፋት ከምታ አንቶ ይዝበልኩኹም አምላኽ በክርስቶስ ኢየሱስ ዝገበረልና ነገር ኩሉ ምስ ነገረና እጅና አምላኽ ድማ እምባር ኢሉ ናአምላኽ እንታይ ዝኸውን ባዘብሎ ቅዱስ ህያው መስዋዕት እንታይ ግበሩ አቅርቡ ህጂ አምላኽ ዝደልዮ መስዋዕቲ እንስሳ ይኮነን ህያው መስዋዕቲ ዝደል ዘሎ ኢየሱስ ክርስቶስ ጎይታ እዩ ዝህያው መስዋዕቲና ንህቦ
ኢኩቫለንት ናይዛ ጥቅስ እዚኣ ኣብ ጴጥሮስ ከምዚ ዝብል ቃል ኣሎ ቀዳማይ ጴጥሮስ ምዕራፍ 2 ቁጥሪ 5 ንስኻትኩምን ከም ህያዋን ኣእማን ኮይንኩም ነቲ ኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ክተቕርቡ ንቅዱስ ክህነት ዝኸውን መንፈሳዊ ቤት እንታይ ግበሩ ተሃነጹ እጅ መንፈሳዊያን ኮይና ነህና መንፈሳዊ ድማ መስዋዕቲ ክንህብ ተጸዊና ኣለና ኣምላኽ ከይበቀቀ ኩለንተኑ ይሁቡና هذا ودو أب مسكال تحمششو سلينا بقى ميتو مولو مسواتو يغريبو سلازي أملاك وندم هجي كابانا قودلو نغر هيكون اندتصب كلنتنا ناخن هبو مسوات غيرنا نغز أرسنا نأملاك نقربلو دما يدلينا يسوس كريستوس قويتاي كبرنا أملاكنا يخون سلازي نأملاك نهبو انتايو نأملاك نهبو فركنا فرناي مسواتي مسغانا مالت نسمو زئمنا فركنافر بزا تقصزي ابزلا حنت نغير يله ود اتنهبو نغير ناملاخ مسوات مسغانا مالت يلو نسمو زئمنا فركنافر ازي نسمو زئمن دبلو زلو is a confession تا confession تبلا بزي ازلا قال دما كلت نغراتيو ترجمه هذا جزء نسحايا أبكال جزء دمانتها أملاك كم زبلو مبالي confession مالت نسيو أملاك كم زبلو سلازي نسموز إمنا فركنافر جيكم تانتو يزبلكم مسكوناتنا يكوننا نهنا نمسكن نغناتنا يكوننا نزمرو نهنا نقالو إنا نزمر نتقال زبلو إنا أنتي نقبر نبل بمسوعة مسكاننا بأملغنا بمسكاننا كنا بعوض دتو بخمي مسلكم بزمن قدزيو أملاخ نزبلو تبلو أملاخ سلازق قبر الكانجر أملاخ من النتو ترديو كاس بونا أملاخ انتي تقبرو تمسكنو يسوس كريستوس قويتاي تأنا غي تسمع كان كلوس بزو حميم كان كلغاس جن ازق على زي بسمبراتو انتي قبرو كوغم يزبل هاوي يخوم سلازبل هاوي نابل كاس نعملاق انتي تقبرو تمسكنو يسوس كريستوس قويتاي أنا توي ملكوت هاوي تأنا تواهبونيو بكريستوس يسوس هاليلويا كلن تناي تيو نابل كاس نعملاق جي تزرع غاليو جناسخا نتقاليخا انتي تقبر تزمرو زلخا مالت نسمو زئمنا فركنا فرت والله يسوس كريستوس قويتاي بخال زربان انتي نقبر لنا مالتيو كلام نقبر لنا نزكويو قويتا بعلوكو زي مهيرونا كلت عسا حمشت انجيران يسوس تاي قبر امسغنا يزبل كمسغنو خلص انتي كوينو بزيو بقى بمسغنا أربعة من ألتز جنوريسا ناب على زار مسيوس أمسجنو كل جزء تسمع أني خامون دابلا مسجنو أربعة من ألتز جبر ريسا دما توب دابلا مس كتمسجن كلها كم تترديوكا نعملك كتباركو كناتاتك ميتولكو يلنكو تسمع من مسجانا زقدم نجار يكون النجار جن إذاك على زبلو آمين كا تمسجن كلها زمت إذا سأ نجار الله يسوع كريستوس قويتاي ده مسكرنا سامي باستر كريس مثلني تايلو مثلكم قالو كابت تولد جميرة لميسة أنيرة هاي تغير هاي تبل لك هاب عرات أنيرة السجن كل جزء نجوه ناتسة تايجبر نيرو مثلكم يمسجن سليا يزارب دم نتاقوال انت يبلا you shall walk you shall run you shall jump هذا ما قلت غتسيخ كتقوي أخي نعمل خدم ما كزللو أخي نابله كل جزء نجوه بزعبا أنت يجبر نعمل خنا مسجنا نعمل خنا خبرة قبل لياك على جزيابير الزار كم تبزوه جزء أمتات كم زجيرو يملالس أبكرمية يشال وق نابله وق يجبر رن كتجبري أخي كتقوي اللي يخصخي نابله كتزللو أخي الجزء زرع لم يسازل الله كسبه قالي كتكادي غير تزليه كوزي يزبلك كادخل امبر من مدرى نجار يلن قد كتكادي كتزليه نازين ده بلاد هذا ما قال تقام تزبله بري لا يسوع كريستوس قويتاي كتقوي كتزلل
نعملك كتزللو جميرا لما قلتو إنهنا أبيوتنا whatever أينت نجارات دموتا ديكيد ستتحزننا نجارنتلو بمسجاننا كنفتو هينا يسوع كويتاي بمسجاننا كلام كنجبرينا كبرنا أملاخنا يقول زمسجن أملاخ من مخانو زفلته زتو حبون تاي كم زخونا زفلته يسوع كريستوس كويتاي كبرنا أملاخنا يقول أملاخ بكريستوس يسوع بقو نود ما تقرب مسوعات مسجانا مالت نسموز إمنا فرا كنافر يدلي وزكابانا كي تقارس كي تقادل كقربلو نو كوهاب يزكبو يسوع كريستوس قويتاي باركولاتنا تنسينا نو نعملخ هاللويا بكريستوس يسوع مسوعات مسكانا هاللويا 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 نحبو يسوع كريستوس قويتاي هاللويا تبارك እግዚአብሔር تبارك እግዚአብሔር هاللويا ልሰዋ እንደሚገባው ላምልከው ደስ እንደሚያሰኘው በመከራዬ ለሰማኝ ጌታ ሃሌሉያ የምሰዋለት አለኝ ለጌታ ሃሌሉያ እስኪ አፍና ንኽፈት እግዚአብሔር ይባረክ ሄዳውና ንዘርግህሞ ነዙ ጎይታ እስኪ ንሰዋአሉ እግዚአብሔር ይመስገን ሃሌሉያ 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 ልሰዋ እንደሚገባው ተመስገን እግዚአብሔር ሃሌሉያ ሃሌሉያ تزمسكن نسيخ برني له هاليلويا كلام لك زارب كله هاليلويا نبى حق نجزيابير ممسكان يخوننا بخونتاتنا كله بنحال فونجرات كله هاليلويا كي كونه كله ممسكان يخوننا هاليلويا كي كونه كله هاليلويا مزمار يخوننا هاليلويا أوه هاليلويا هاليلويا يسوع هاليلويا مسكانا إنكاو سدو خنبدوينا هاليلويا سي هاليلويا كوسدو مسكاناي مسكاناي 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 كوسدو مسكاناي
ካውሰዶ እልልታይ እልልታይ ካውሰዶ እልልታይ እልልታይ ካውሰዶ እልልታይ እልልታይ ካውሰዶ ምስጋናይ ምስጋናይ ካውሰዶ ምስጋናይ ምስጋናይ ካውሰዶ ምስጋናይ ምስጋናይ ካውሰዶ ምስጋናይ ምስጋናይ ካውሰዶ ምስጋናይ ክበረሉ ኢየሱስ ወይንኻ ስበቆይ ብለየናዓኻ መሊሰ መሊሰ ህበካ ብኩለንተናይ እምልኸካ ንገሰሉ ኢየሱስ ወይንኻ ስበቆይ ብለየናዓኻ መሊሰ መሊሰ ህበካ ብኩለንተናይ እምልኸካ ብኩለንተናይ እምልኸካ ብኩለንተናይ እምልኸካ ብኩለንተናይ እምልኸካ ብኩለንተናይ እምልኸካ ሃሌሉያ ሃሌሉያ እስከ ብኩለንተናና ነዝጎይታ እዚ ሃሌሉያ መሊኡ ጎዲኑ ከይበልና ሃሌሉያ ሃሌሉያ ናቱ ኮይነ ክወፅኻ ትፀውዖኒ ንሱ ብምሕረት ተወሊደ ካብ ዘይጠፍ ዘርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናቱ ኮይነ ክወፅኻ ትፀውዖኒ ንሱ ብምሕረቱ ተወሊደ ካብ ዘይጠፍ ዘርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ እንታይ እንታይ ደሞ ከመስግነካ ካብ ኣእምሮይ ላልኻ እንታይ ደሞ ከመስግነካ ካብ ኣእምሮይ ላልኻ ንዓይ ዘራኻዮ ፍቅሪ የብሉ ኮታ መወዳዳሪ ካብቲ ዓነ ዝሓስቦ ንላዕሊ ኣብ ልትካ ስለይተሃሊ እልልታይ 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 ይምላዮ ዙፋንካ ካልእ የብለይን ዘኽር በልካ ንዓይ ዘራኻዮ ፍቅሪ የብሉ ኮታ መወዳዳሪ ካብቲ ዓነ ዝሓስቦ ንላዕሊ ኣብ ልትካ ስለይተሃሊ እልልታይ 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 ይምላዮ ዙፋንካ ካልእ የብለይን ዘኽር በልካ እንታይ ደሞ ከመስግነካ ካብ ኣእምሮይ ንላልኻ እንታይ ደሞ ከመስግነካ ካብ ኣእምሮይ ንላልኻ ንዓይ ዘራኻዮ ፍቅሪ የብሉ ኮታ መወዳዳሪ ካብቲ ዓለ ዝሓስቦ ንላዕሊ ኣብ ልትካ ስለይተሃሊ እልልታይ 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 ይምላዮ ዙፋንካ ካልእ የብለይን ዘኽር በልካ ሃሌሉያ ሃሌሉያ ኢየሱስ ተባረክ ሃሌሉያ ምስጋናና ከም ጥዑም ጨናፍ ቅድሜኻ ይዕረግ ሃሌሉያ ኢየሱስ ኣምላኸይ ግን ገይሩለይ ድንቂ ተለዊተ ክነብር ብጽድቂ ቀይርዎ ዘሕፍር ታሪከይ ደምድምዎ ዘመን ባርነተይ ደምድምዎ ዘመን ባርነተይ ደምድምዎ ዘመን ባርነተይ ደምድምዎ ዘመን ባርነተይ ኣምላኸይ ግን ገይሩለይ ድንቂ ተለዊተ ክነብር ብጽድቂ ቀይርዎ
زحفر تاريكي دمدمو زمن بارنتي دمدمو زمن بارنتي دمدمو زمن بارنتي دمدمو زمن بارنتي مسكاناي كوسدو مسكاناي مسكاناي كوسدو مسكاناي مسكاناي كوسدو مسكاناي مسكاناي كوسدو مسكان التاي التاي كوسدو التاي التاي كوسدو التاي التاي كوسدو التاي التاي كوسدو مسموري مسموري كوسدو مسموري مسموري كوسدو مسموري مسموري كوسدو مسموري مسموري كوسدو مسموري كبرلو يسوس فينخا سبقوي بالليناقا مليسة مليسة بكا كل انتنا يملكا نكسلو يسوس وينخا سبقوي بالليناقا مليسة مليسة بكا كل انتنا يملكا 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 هاليلويا ناتو خوينا كوت خاتو ጸውዮኔ ነሱ በምህረቱ ተወሊደ ካብ ዘይጠፍ ዘርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ኣምላኽ ግን ገይሩለይ ድንቂ ተለዊጠ ክነብር ብጽድቂ ቀይረዎ ዘሕፍር ታሪከይ ደምዲምዎ ዘመን ባርነተይ ደምዲምዎ ዘመን ባርነተይ ደምዲምዎ ዘመን ባርነተይ ደምዲምዎ ዘመን ባርነተይ Hallelujah, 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 hallelujah. Mesgana kausado mesgana mesgana kausado مسكانا مسكانا كوسدو مسكانا مسكانا كوسدو مسكانا هاليلويا مسكانا يوسدنا كم طعم جنا خوينا بقدمي خيرك يسوس هاليلويا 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 ناتو كوينك وصخاتو ጸውዮኔ ንሱ ብምሕረቱ ተወሊደክ ኣብ ዘይጠፍ ዘርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ናይ መድህነይ ክብሪ ንኽርኢ ሃሌሉያ ኢየሱስ ስምካ ይባረክ ሃሌሉያ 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 እስኪ ዳውና ዘርጊህና ንመወዳታ እግዚአብሔር ይባረክ ሃሌሉያ ነዚ ጎይታ ዘስኪ ንሓቦ ህይወትና ንሓቦ ሃሌሉያ
ሕያው ቅዱስና አምላኽ ባህ ዘብል ሃሌሉያ ጌርና እንህቦ መንፈሳዊ አገልግሎት ናት ከምቶም ናይ ብሉይ ኪዳን ሰባት ኣይኮናን እንጂ በመንፈስ ቅዱስ ሁለንተናና እንህቦ እግዚአብሔር ይቆጣጠረና ሃሌሉያ ሃሌሉያ ሰውነቴን ላንተ አቀርባለሁ ሰውነቴን ላንተ አቀርባለሁ እኔነቴን ላንተ አቀርባለሁ እኔነቴን ላንተ አቀርባለሁ ሰውነቴን ላንተ አቀርባለሁ እኔነቴን ላንተ አቀርባለሁ እኔነቴን ላንተ አቀርባለሁ ወደ እመጣለሁ ያምልኮዬ መዓዛ ሽታ ዙፋንህን ይክበበው በምሕረት የተሞላ ታላቅ አምላክ ነህና አሁንም አበዛለሁኝ ከነፍሴ ምስጋና በምስጋና በዝማሬ እመጣለሁ ወደ ማደሪያ እገባለሁ በምስጋና በዝማሬ እመጣለሁ ወደ ማደሪያ እገባለሁ ከበረ በሁሉ የተሻለ ከሁሉ የተሻለ ሰውነቴን ላንተ አቀርባለሁ ሰውነቴን ላንተ አቀርባለሁ እኔነቴን ላንተ አቀርባለሁ እኔነቴን ላንተ ያላነሰ ያላጠረ ከላይ ያልሆነ የኔ ጌታ ኢየሱሴ አለኝ ምስጋና ከነፍሴ
ያላጠረ ያላነሰ ከላይ ከላይ ያልሆነ የኔ ፍቅር ኢየሱሴ አለኝ ምስጋና ከነፍሴ ያላነሰ ያላጠረ ከላይ ከላይ ያልሆነ የኔ ፍቅር ኢየሱሴ አለኝ ምስጋና ከነፍሴ ሃሌሉያ ሃሌሉያ ይዳውም ዘርግኩም እስኪ ንሞዳታ ፍሰሱሉ እስኪ ነፍስኩም አምጥሩ አምላክ እስኪ አፍስሱ እግዚአብሔር ይባረክ ሃሌሉያ ሃሌሉያ መስዋዕትና ሃሌሉያ ለመህደር ይምላዩ ንመቅደሱ ይምላዩ ሃሌሉያ ነጠናሉ ነሐቦ እስኪ ኢየሱስ ወይ ሃሌሉያ ሃሌሉያ ምን እላለሁ አመሰግናለሁ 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 ሳልሰራ ወደድከኝና ጌታ በደም ገዛኸኝና ከመሬት ካፈር አነሳኸኝ ሰው ያላየኸው አሳየኝ አይገርምም ሆይ ኧረ አይገርምም ሆይ አይገርምም ሆይ ኧረ አይገርምም ሆይ በኔ በትንሹ ሲሰራ መንፈሱ በኔ በትንሹ ሲሰራ መንፈሱ ወዳቂው ከመሬት ተነስቶ ሲያመልክ እጆቹን አንስቶ መንፈስ ሞቷል በጉባኤ የነካው ያመስገነው ዛሬ ወዳቂው ከመሬት ተነስቶ ሲዘምር እጆቹን አንስቶ መንፈስ መጥቷል በጉባኤ የነካው ያመስግነው ዛሬ ምን እላለሁ አመሰግናለሁ ምን እላለሁ አመሰግናለሁ
አመሰግናለሁ መጨረሻ ምን እላለሁ ምን እላለሁ አመሰግናለሁ ቅዱስ እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደጊምና ነመስግነካለና ስለ ሁሉ በስም ኢየሱስ ክርስቶስ ክብርን ምስጋና ንአኻ ይኹን ባኻ እግዚአብሔር አምላክና በወድኻ በክርስቶስ ኢየሱስ ናባኻ ምቕራብ ምእታው እግዚአብሔር ናብ ጸጋ ዙፋንካ እግዚአብሔር አምላኸይ ምቕራብ ስለ ዝኾነልና ምእታው ስለ ዝኾነልና ነመስግነካለና ሎሞን ትብአትና ደም ወድኻ ጎይታ ኢየሱስ ክርስቶስ ይሞ ነኽብረካለና በዚህ ደም እዚ በእምነት ናባኻ ክንቀርብ ስለ ዝኾነልና ስምካ ይባረኽ ናኻ ነቲ ዝግባእካ አምልኾ ነቲ ብቁዕ ዝኾነ እግዚአብሔር ናኻ ዝግባእ መስዋዕቲ ዝግባእ አምልኾ ክንህብ መታን የእንትና ስለ ዘብራሕካ ናባኻ ስለ ዘምጻኻና ነመስግነካለና በስም ኢየሱስ ክርስቶስ ኩል ጊዜ ብኹነታትና ከይተተሓዘ ድማ እግዚአብሔር አቦ መስዋዕቲ ምስጋናና ካብ ልብና ክፍልፍል ፍረኸና ፍርና እግዚአብሔር አቦ ናኻ ክንበካ አፍና ክንከፍት እግዚአብሔር አቦ ክንአቱ ክንወፅእ እግዚአብሔር አምላኸይ ከየባተኽና ከየቋረጽና ዝግባእካ ሁሉ እግዚአብሔር አቦ ክንበካ መታን ንነፍስ ወከፍና ክትረድአና በስም ኢየሱስ ክርስቶስ እጽልያለሁ ክደቁሰና ክጭብጠና ክህዘና እግዚአብሔር አምላኸይ ዝመጸ ዘበለ ሁሉ እግዚአብሔር አምላኸይ ካብ ቃልካ ኃይሊ በኢየሱስ ክርስቶስ ስም ስለ ሰበርካዮ አፍና ስለ ንኸፍት ስቅ ስለ ዘይንብል እግዚአብሔር አቦ ዝገበርካልና ስለ ንነግር ስለ ንዛረብ እግዚአብሔር አምላኸይ በኢየሱስ ክርስቶስ ስም ናኻ ዝእመና እግዚአብሔር አቦ ፍረ ከናፍር ስለ ዘሃብካና ነመስግነካለና በስም ኢየሱስ ክርስቶስ እግዚአብሔር አቦ ዝፍልፍል ካብ ልብና ዝወፅእ እግዚአብሔር አቦ ዘይቋርጽ ምስጋና ስለ ዘሎ ነመስግነካለና ጎይታ ስለ ሁሉ በክርስቶስ ኢየሱስ ስም ደጊምና ነኽብረካለና ስለዚህ ምሽት እዚ ተመስገን እግዚአብሔር አቦ ኻባኻ ዝተቀበልናዮ ሰማዕናዮ ሁሉ እግዚአብሔር አቦ በእምነት ምስ ነፍስ ወከፍና ይውሓድ ይጥቀመና በስም ኢየሱስ ክርስቶስ እግዚአብሔር አቦ ቃልካ በመንፈስ ቅዱስ ኣብ ልብ ነፍስ ወከፍና ይተሓተም ካብቲ ኣነ እግዚአብሔር አቦ ክገልጾ እግዚአብሔር አምላኸይ ከረድኦ ካብ ዝፈተንኩ ንላዕሊ እግዚአብሔር አቦ መንፈስ ቅዱስ ንስኻ ናብ ልብ ነፍስ ወከፍና እግዚአብሔር አቦ ብርሃንካ ስለ ዝለቀቅካ በስም ኢየሱስ ክርስቶስ መመሊስካ ስለትገልጸልና ስለተረዳእና ናብዚ ህይወት እዚ ስለተእትወና የመስግነካለሁ ክብር ሁሉ በስም ኢየሱስ ክርስቶስ ንአኻ ይኹን እግዚአብሔር አምላኽ ይባረኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም ናትኩም ዝኾነ ዘበለ ሁሉ በአምላኽ ዝተሐለውን ዝተባረኸን ይኹን ሰሙንኩም በስም ኢየሱስ ክርስቶስ ይባረኽ ኣብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደገ ጸላእትኹም ረሱ ብርሃንኩም መመሊሱ ይድመቅ እግዚአብሔር አምላኽ ይባረኩም በሰላም ኪዱ ጎይታ ይባረኩም